سلام زخبركم تخاتلتنا كما يصنحكم امباركس نايز ساعات زي زينا ومساندونا حيزنا مصناكم لنا مجمر تاغن ارسته زينا ارترا ام بل 19 چامبيون اتلتيكس عالم شوعت اتليتات كتساتفيا بفلسل سمويان بلشت مسارحتاتن اب حدا غاز ودقه هوسبيتال عيدر حبرت افريقيا نتوم اب كل امحرا زقالسو زلو ودبات نتግጭት ደዋቢሎም ናብዘ ተኻቱ ሓቲቱን ካልኦትን ዝብሉ ዜናታትን حيزنا مصناكم لنا سناي مكتتال إيرترا أم بالعصر شعت شامبيون أتلتيكس عالم شوعت أتليتات كتساتفيا إيرترا أبتي كاب عصر شعت كسب إسران شوعت حسق تشن إسران سلستن أب هنغاري كتما بودابست كاد من بالعصر شعت شامبيون أتلتيكس عالم شوعت أتليتات توكيلة تساتف مخانا مربب حبريتنا يتودر أفليتو أماراتون دك أنستيو أتليت نازريت ولدون دولشي تسفون إيرترا خوكلاين أماراتون دك تبعتيو خا مراو كسته كويتو أم كفلة أو باكفلوم برهانة سجاي كوكلون كلو أب عصر تشح مترو خا مراو مبرهتو خوادا دريو حنت خابتم أبزود الدر تساتف مكرتينا ماراثون توداداريت نازريت ولد خوينا حنت خابتن ميداليا كم صات تثبيت تنبير لا زلا اتليت مخانا بزحات يغمتو نازريت ولدو ابز حلف عمت اب امريكا ختمه اوريغون ابز تخايده مبل 18 چامبيون اتلتيكس عالم بغلت ساعات 10 دقيقه 29 كاليتن مبراب ايت خوينا بمزام زبلص غزي مزكبا ذكريو نازريت ولدو حنت خابتن نوح عمتات اب ودر اتلتيكس ايرترا نوح عمتات ابز تفلالي رحكتات عوتات كتمزكب صنحت اتليتيا 2006 اب كينيا ابز تخايده كل عينت ودر ماكلاين مبراب افريقيا اب حصير رحكت 400 متر تعواتي ورق ميداليا 2007 اب كارتوم اب زكاير تودرنا 400 متر ودر تعواتي ورق ميداليا خوينا 2007 2008 اب 800 متر 500 متر كلتا عمت كتاتيلا قداميت بموصا 4 ورق ميداليا حفيسا 2007 شامبيون من سيات مبرق افريقيا اب 2008 شامبيون جونيور مبرق افريقيا بمخان اب 400 كم 800 متر تعواتي ورق ميداليا خوينا 2017 اب فرنسا اب زكاير توني 500 متر كاليت وصاو ودر زازيما 2022 اب دغدو كوريا اب استخايده وددر قداميت موصا كبره وسنايت وددر امحايشا ازي قال خب عبيت عوتات اتليت نازريت ولديو تخالئتي اب شامبيون اتلتيكس عالمني ايرترا وددر ماراثون اتوكل دولشي تسفو خوينا ام ميازيا 2023 اب روتردام اب استخايده وددر ماراثون نوددرا ب 2 ساعات 21 دقيقه 35 كاليت بمززم كاليت خوينا زوداتو غزي اتسبلص ام ماراثون زمزغبتو غزيو اولمبيكاويت اتليت دولشي تسفو اب تقمتي 2021 اب بورتغال اب زكايده توددر فرق ماراثون كاليت وصي امبارا ذكريوم كاله نيرترا اب بودابست زوكلا اب 10 مترو اتليت مرهاو مبرحتيو اب زعمت اب 3 عبيت وددرات بوقتيت كمزغب كيليو ميازيا 2023 اب بوستن اب 5 مترو شامناي اب غومبت اب بورتغال اب 10 مترو قداماي اب حمله اب بلجيم اب 5 مترو شامناي كوينو وددرات وديو اولمبيكاوي اتليت عقبه كبروم اتخال نيرترا اماراتن زوكل غيايو عقبه اماراتن زبلص غزيو 2 ساعات 5 دقيقه 51 كاليتن كوينو لو عمت اب اسبانيا افريق ماراثونن اماراتونن وددر بمستاف صبق غزي خمزغب كيليو عقبه افرق ماراثون وددرو بحد ساعات 1 دقيقه 1 كاليتن بمززام كالاي كاتن كلو اب ماراثون كا ب 2 ساعات 5 دقيقه 51 كاليتن بمززام رابعي وصيو اولمبيكاوي اتليت كويتوم كفلون ام ماراثون عبيتو مكروس دلبن ابوزحات وددرات استتاتفن ام ماراثون وددرو ب 2 ساعات 5 دقيقه كزازم زخاله اتليتيو لوم عمت اب ورح ميازيا اب دوب كوريا اب زكايده وددر مسقدامو 6 خوين خزازم كيليو مرحو خصته ون ايرترا ماراثون زوكل اتليت كوينو اب تقمتي 2021 اب امستردام زمزغبو غزي ناي ماراثون زبلص غزيو 2 ساعات 6 دقيقه 36 كاليتن مرحوي لوم عمت اب اوساكا جابان اب ماراثون تاشعي كوين وددر زازمولو ناي عمت زبلص وصيتيو دغالن ايرترا اب ماراثون زوكل اتليت برهانه صغاي كوينو برهانه اب غومبت 2022 اب دنمارك اب استخايده ماراثون نوددرو ب 2 ساعات 8 دقيقه 23 كاليتن بمززم قداماي كوصن كلو لوم عمت اب ورح ميازيا اب دوب كوريا اب زكايده ماراثون ون تشلا من حس مداله خون كيليوم ايرترا اب اتلتيكس شامبيون عالم قداميتن حس مداله اب 2009 اب 10 متر بمنجدي اولمبيكاو اتليت زرسناي تادسي رخيباتا اب 2015 كا اولمبيكاو غرماي غبرسلاسي اب بيجينغ اب استخايده شامبيون اتلتيكس عالم اب نوس ادميو ام ماراثون قداميت ورق ميداليا نغزا رسون نهاجرون امصيو ابرحق مبرق ايشيا حدا قاب صلوت زخونه ساوث تشاينا مورنينج بوست تبع معكن زينا استراتيجيكاو شركنت حدش مسل قلبون عبيت حالتات عالمنا اب ايرترا زقربو زرزراو تنتنا تشاينا ابز مفارق عام 2023 تراي مستبقسو صرغيان قناتن بيلت اند رود انيشيتيف بزت تاساسر منجدي اب ايرترا زنحا متن وفرن صمدون ب 369 ميتاويت كم زعبيت تغليصو اتخاب دارغا زيله ناب غزف عقنن وفرن صمدون كم زدي بستغل
ዝገልጸ ጸብጻብ ናብ ፉዳን ዩኒቨርሲቲ ኣህጉራዊ ቤት ትምህርቲ ፋይናንስ ማእከል ቀጠላ ልምዓትን ፋይናንስ ዘካየዶ መጽናዕቲ ተመርኪሱ ዝወጸ ዝርዝር ሓበሬታ ምዃኑ ገሊጹ ነዚ ዝተገልጸን ሓፈሻዊ ጂኦፖለቲካዊ ውድድር ኣብ ቀይሕ ባሕሪ ዓመታት ቁጠባን ዝምድናታት ወጻእን ኤርትራን ኣመልኪቱ ዝርዝራዊ ትንተና ዝፈነወ ማዕከን ዜና ኣብ ትሕቲ ቻይናን ሩስያን ኤርትራ ኣብ ኣፍሪቃ ብዘለዋ ስትራቴጂካዊ ኣቀማምጣ ጸጋታታን ናይ መጓዓዝያ መስመርን ይምዝምዛ ኣብ ትሕቲ ዝብል ኣርእስቲ ነይሩ ንኤርትራ ተቐኒታቶ ዘላ ስትራቴጂካውን ነዊሕ ገማግም ቀይሕ ባሕሪ መላግቦ ኣህጉራዊ መጓዓዚ ሰሜንን ደቡብን ምዃኑ ዝገለጸ ጸብጻብ ኣብ ቀንዲ መስመር ንግዲ ባሕሪ መሓንቆ ባቢኤል መንደቡን ብመንገዲ ደሴታት ራስ ዱሜራን ፔፐርን ኤርትራ ናይ ምቁጽጻር እጀታ ከም ዘለዋ ንኣብ ኢንስቲትዩት ሆዲሰን ዝቐረበ መጽናዕቲ ተመርኪሱ ወሲኹ ገሊጹ እቲ ጸብጻብ ሃገራት ምዕራብ ብሰንኪ ዝኽተልኦ ዝምቡዕ ፖሊሲ ዝምድናታት ወጻኢ ኤርትራ ከም ጸረ ዲሞክራስን ፍትሕን ከምኡውን ብምጥሓስ ሰብኣዊ መሰላትን ካልእን ነታ ምስ ማያት ቀይሕ ባሕሪ ማእከላይ ባሕሪ ወሽመጥ ፋርስን ህንዳዊ ውቅያኖስን ኣብ ሓደ እዋን ብምርኻብ ስትራቴጂካዊ ቦታ ሒዛ ዘላ ኣፍሪቃዊት ሃገር ኤርትራ ክኸስራ ይረኣያ ከም ዘለዋን እዚ ድማ ነተን ኣብ ግሎባላዊ መድረኽ ንኣሜሪካን መሻርክታን ዝምክታ ዘለዋ ቻይናን ሩስያን ከም ሓደ ዓብ ዕድል ዝረአ ምዃኑን እቲ ተበፂሑ ዘሎ ደረጃ ዝምድናውን ንኤርትራ ናብ ጽንዕቲ ስትራቴጂካዊት መሻርክቲ ዘን መቐናቕንቲ ኣሜሪካ ኣስጊርዋ ምህላው ንዑደት ፕሬዚደንት ኢሳያስ ኣፈወርቂ ኣብ ቻይናን ሩስያን ከምኡን ርክባት ምስ መራሕቲ እተን ሃገራት ተወኪሱ ሰፊሕን እዋናውን ትንተና ኣቕሪቡ ሕብረት ኣፍሪቃ ነቶም ኣብ ክልል ኣምሓራ ዝቃለሱ ዘለዉ ውድባት ነቲ ግጭት ደው ኣቢሎም ናብ ዘተኻኣቱ ሓቲቱ ኣብ ክልል ኣምሓራ ኣብ መንጎ ሓይልታት ምክልኻልን ዕጡቓት ፋኖን ዝካየድ ዘሎ ግጭት ስክፍታኡ ብምግላጽ ሕብረት ኣፍሪቃ ነቶም ተዋጋእቲ ወገናት ነቲ ግጭት ደው ኣቢሎም ናብ ዘተኻኣቱ ሓቲቱ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪ መሓማት ትማል ረቡዕ 10 ናሓሰ 2015 ዓመተ ምህረት ግዝ ኣብቲ ዞባ ዝዋግኡ ወገናት ነቲ ግጭት ብቕልጡፍ ደው ከብሉን ድሕነት ሰላማውያን ሰባት ክሕልውን ጸዊዖም ኣብ መግለጺኦም ስክፍታ ኣለዎም ኣብ ክልልና ኣብ ዝካየድ ዘሎ ጎንፂ ዝተሳተፉ ወገናት እውን መኸተ ደው ኣቢሎም ናብ ዘተ ብምእታው እቲ ጸገም ብሰላማዊ መንገዲ ንምፍታሕ ሓቲቶም ሕብረት ኣፍሪቃ ነቲ ዝካየድ ዘሎ ግጭት ብቐረባ ይከታተሉ ከም ዘሎን ንሕገ መንግስታዊ ስርዓት ኢትዮጵያ ግዛኣታዊ ሓድነትን ልዕልውነትን ኢትዮጵያ ተወፋይነት ከም ዘለዎን እቶም ኣቦ ወንበር ገሊጾም እቶም ኣቦ ወንበር ኣብ ዘውፅዎ መግለጺ እቲ ሕብረት ኣብ ሃገርን ክልልናን ሰላም ክህሉ ከም ዝድግፍን ብኢትዮጵያ ዝተበገሰ ፍታሕ ሰላም ከም ዝድግፍን ገሊጾም ሚኒስትሪ ጉዳያት ወጻኢ ኢትዮጵያ ኣቶ ደመቀ መኮነን ቅድሚ ሒደት መዓልታት ኣብ ክልልና ዘሎ ግጭት ብዘተን ምፍታሕ ጻዕሪ ይግበር ከም ዘሎ ገሊጾም ሚኒስትሪ ጉዳያት ወጻኢ ሚስ ሚኒስትር ፍትሒ ጊደውን ጢሞቴዎስ ምዃን ትማሊ 3 ናሓሰ 2015 ኣብ ኣዲስ ኣበባ ዝመደበሮም ዲፕሎማሰኛታት ወከልቲ ዝተፈላለዩ ዓለም ለኻዊ ትካላትን ኣብ ዝሃብዎ መብርሂ ገሊጾም ኣብቲ ሃገር ዝፍጸም ዘሎ ህልው ኩነታት ብዝምልከት ኣቶ ደመቀ መኮነን ብዛዕባ እቲ ግጭት ሰላማዊ ፍታሕን ምርካብ ዝተጀመረ ጻዕሪ ዝበልዎ ነገር የብሎምን ሚኒስትሪ ፍትሒ ዶክተር ጊደውን መንግስቲ ኢትዮጵያ ነቲ ጸገም ብዘተ ሰላማዊ ፍታሕ ንምምጻእን ኩነታት ናብ ቅድሚ ሕጂ ዝነበሩ ኩነታት ንምምላስን ዓብይ ጻዕሪ ይገብር ከም ዘሎ ካብ ሚኒስትሪ ጉዳያት ወጻኢ ዝረኸብናይ ሓበሬታ ይርድእ ኢሉ ኮሚሽን ሰብኣዊ መሰላት ኢትዮጵያ ቤት ምክሪ ሰብኣዊ መሰላት ኢትዮጵያ ዝተፈላለዩ ሃይማኖታዊ ትካላትን ውልቀ ሰባትን ኣብ ክልል ኣምሓራ ዘሎ ግጭት ብሰላማዊ መንገዲ ክውዳእ ይጽውዑ ኣለዉ ኮሚሽን ሰብኣዊ መሰላት ኢትዮጵያ ኣብ ክልል ኣምሓራ ዘሎ ግጭት ብቕልጡፍ ደው ክብል ኣብ ዘውፅኦ መግለጺ ኣብ ትኽልል ሰበስልጣን መንግስትን ሰላማውያን ሰባትን ከም ዝተቐትሉን ኣብ ዝተፈላለዩ ከባቢታት ትኽልል ዝርከቡ ማሕበራት መንግስቲ ከም ዝዓነውን እውን ኣፍሊጡ እቲ ኮሚሽን ኣብ ከተማታት ክልል ኣምሓራ ጎንፂ ከም ዝተፈጸመ ኣረጋጊጹ ኣብ ዝቐረበ እዋን ኣብ ዝሃበ መግለጺ ድማ ከበድቲ ኣጽዋር ከም ዝተጠቀመ ሰላማውያን ሰባት ከም ዝተቐትሉን ንብረት ከም ዝተሃስየን እውን ገሊጹ ኣብ ክልል ኣምሓራ ኣብ ዝተኻየደ ግጭት ህይወት ንጹሃት ከም ዝጠፍአ ንብረት ከም ዝዓነወ ከም ዝተዘምተ ሓፈሻዊ ክፍሊ ህጹጽ እዋን እውን ከም ዝቆመ ኣብ ዝሓለፈ ሰሙን እውን ተፈሊጡ ኣብ ክልል ኣምሓራ ዘሎ ግጭት እናገደደ ስዒቡ ኣብ ክልል ብቐንዱ ኣብ ካልኦት ከባቢታት ከም ኣድላይነት ኣዋጅ ህጹጽ እዋን ተግባራዊ ክኸውን ተዓዊጁ ኣሎ ኣዋጅ ህጹጽ እዋን ሰላምን ድሕንነትን ህዝብን ንምሕላው ከምኡውን ሕግን ስርዓትን ንምትግባር ዝዓለመ ምዃኑ እውን ተገሊጹ እዩ ምዝ ተተሓሒዙ ኣብ ከተማ ኣዲስ ኣበባን ከባቢኣን ጃምላዊ ማእሰርቲ ይካየድ ከም ዘሎን መብዛሕትኡ እዚ ማእሰርቲ ስርዓት ሕጊ ዝኽተልን ጥርጥራት ናብ ቤት ፍርዲ ዘየቕረበን ምዃኑ እውን ይፍለጥ بفلسة سمويان بلشت مسارحتاتن أب حدا غازودقة هوسبيتال عيدر أما غلا أبزركب موكوس هوسبيتال عيدر سرحوز نبرو حيالو سبمويا قديفا مو يخدون ناي عبيتي ما مرمرنا وتتحكمنا بلشت سلزقات أمون أتتكالت عنان حدا 5 قالت أفليتو أبتو هوسبيتال زركبو كم MRI CT سكان أكسجين زفري ماشينز أمسل بركت زبولو أقد دستنا وتتحكمنا سنك حترت مباقتا وتسجناتات كاب تقموت أي أبزخون لدرجة 5 وصحو أتتكال حبيرو على فيلم عتن من محدارن ريفرال هوسبيتال عيدر
ዶክተር ሃይለ ስላሴ በርሀ ቅድሚ 3 ዓመታት ዝተባላሸወን ኣብ ቀረባ ግዜ ካብ ጥቕሚ ወፃኢ ክኸውን ዝኽእል MRI ማሽን ንምድሓን ሰፊሕ ርብርብ ክግበር ፀዊዑ ንሱ ንቢቢሲ ኣብ ዝሃቦ ቃል ክፍሊ ራዲዮሎጂ እቲ ሆስፒታል ብርክት ዝበሉ ናውትታት ሕክምና ከም ዘለዎ ብምግላጽ ነቶም ኣዝዮም ዝተሓላለኹ ሕማማት ጥዕና ኣእምሮ ንምፍላጥ ዝሕግዝ መሳርሒ MRI ስርሑ ጠጠው ንኸይብል ጻዕርታት ክግበር ምጽንሑ ጠቂሱ እዚ መሳርሒ ካብ ዝበላሸወ 3 ዓመት ገይሩሎ ሙሉእ ንሙሉእ ጠጠው ንኸይብል ግን ሂልየም ዝበሃል ጋዝ ስለ ዘለዎ እዚ ተኒኑ ንኸይውዳእ ዝተፈላለዩ ጻዕርታት ምግባር ንኸይበላሾ ክንሰርሕ ጸኒሕና ኢና ኢሉ ሆስፒታል ዓይደር ብሰንከት ን2 ዓመት ጸንሖ ኩናት ትግራይ ብሕጽረት ቀረብ ኣፋውስ ኦክሲጅንን ካልኦት መሰረታዊ እታወታትን ብዝለዓለ ደረጃ ካብ ዝተሃስዩ ትካላት ጥዕና ምዃኑ ይፍለጥ ኣብቲ እዋን ሰብ ሞያ ጥዕና ሆስፒታል ዓይደር ኣብ እዋን መጥባሕቲ ሕጽረት መሐከሚ ጡጥን መሸፈነ ቆስሊ ፋሻን ስለ ዘጋጠሞ ነፀላ ቀዲዶም ከምኡን ንዝተጠቀሙሉ ጓንቲ ሓፂቦም ይጥቀሙ ነይሮም ናይ ቤተ ፈተነ ወይ ላቦራቶሪ ናይ ቅምሶታት መመርመሪ መሳርሒ ናይ ኬሞቴራፒ መድሃኒት ሕጽረት ብምህላው ኣገልግሎት ሕክምና ክፍሊ መንሽሮ ስርሑ ጠጠው ከም ዘበለ ቢቢሲ ኣብ ዝሰርሖም ፀብፃባት ገሊጹ ነይሩ እቲ ኩናት ጠጠው ድሕሪ ምባሉ እዞም ተደራረብቲ ፀገማት ክፍትሑ እዮም ዝብል ሰፊሕ ተስፋ እኳ እንተነበረ እቲ ሆስፒታል ሕጂ እውን ብተደራረብቲ ፀገማት ይብዳህ ምህላው ኣረዲኡ ሕጂ ንመፀገኒ እዚ ማሽን ጥራይ 33 ሚልዮን ብር ይሓተና ኣሎ እዚ ማሽን ብልዕሊ 300 ሚልዮን ብር እዩ ዝግዛእ ይብል ሓደ ካብቶም ክእላታት ክፍሊ ጥዕና ሳእን ጽገናን ሕድሳትን ስርሖም ጠጠው ዘበሉ ዓበይቲ ማሽናት ናይ ራዲዮሎጂ ምስሊ ዝህቡ ከም MRIን CT ስካንን ኣገልግሎት ሕክምና ጨረር ንላቦራቶሪ ሕክምና ዲያሊሲስን ካልኦትን ዝውዕሉ እታወታት ሕጽረት ብምህላው እቲ ሆስፒታል ተሸጊሩ ከም ዘሎ ክእላታት ንግዜያዊ መፍትሒ ተሓሲቡ ክህነጥ ጀሚሩ ዝነበረ ዝበለ ክፍሊ ሃንደበታዊ ሕክምና እውን ጠጠው ከም ዝበለ ተገሊጹ እቲ 3 ተስላ MRI ተባሂሉ ዝጽዋዕ ማሽን ኣብ ክልል ትግራይ ብሕታዊ መመርመሪ መሳርሒ ከም ዝኾነ ዝገለጸ ዶክተር ሃይለ ስላሴ ብሰንኪት ዘለዎ ፀገማት ተገልገልቲ ናብ ጅማን ኣዲስ ኣበባን ይለኣኹ ከም ዘለውን ንዘይተደለየ ወጻኢታት ይቃልዑ ምህላዎምን ሓቢሩ እቲ መሳርሒ ሕክምና ካብ ሕክምናዊ መመርመሪታት ሓሊፉ እቲ ሆስፒታል ዘሰልጠኖም ክእላታት ራዲዮሎጂስት ንምምሃር እውን ዓብይ ረብሓ ከም ዘለዎ እቲ ሆስፒታል ይገልጽ ካብዚ ወጻኢ ምርጋእ ደም ልቢ ከጋጥም እንከሎ ሕክምና ዝወሃበሉ ማሽን ኦክሲጅን ዘፍሪ ማሽን ከምኡውን ማይ ዘጻሪ መሳርሒ እቲ ሆስፒታል ተበላሽዮም ሙሉእ ብሙሉእ ኣገልግሎት ምሃብ ዘብቅዕሉ ደረጃ በፂሖም ከም ዘለውን ዶክተር ሃይለ ስላሴ ኣብሪሁ እዞም ናይ ሕክምና ናውትታት ኣብ ነፍሲ ወከፍ 3 ወይ 6 ኣዋርሕ ጽገና ክግበረሎም ይዝግባእ ነይሩ ፍልሰት ሰብ ሞያ ሕክምና ዓይደር መወከሲ ሆስፒታል ዓይደር ካብ ዝሓለፈ ሰሙን ጀሚሩ ብኣማኢት ዝቁጠሩ ክእላታት ገዲፎሞ ከም ዝኸዱ ክግለጽ ቀኒዩሎ ከም ሓበሬታ ኣካዳሚ ኮሌጅ ጥዕና ሳይንስ ዓይደር ክሳብ ሕጂ 29 ስፔሻሊስትን 6 ሓውሲ ስፔሻሊስትን ዝርከብዎም ኣስታት 221 ዶክተር ስርሖም ከም ዝለቐቁን ካብዚኦም እቶም 34 ዶክተር ዜጋታት ሃገራት ወጻኢ ከም ዝኾኑን የመልክት ካብዚኦም ብመያኦም ስፔሻላይዝ ክገብሩ ተላኢኹም ዝተረፉ ልዕሊ 20 ክእላታት ሕክምና ከም ዝርከብዎም እውን ምንጭታት ሆስፒታል ይጠቕሱ ሆስፒታል ዘለዎ ፋይናንሳዊ ቀረባት ኣፋውስን ፀገማት መሳርሒታት ሕክምናን ኣብ ልዕሊ ሰራሕተኛታት እቲ ሆስፒታል ሓያሎ ጸቕጢ ከም ዝሓደረ ዝገልጽ ሓላፊ ልምዓትን ምሕዳርን መወከሲ ሆስፒታል ዓይደር ዶክተር ሃይለ ስላሴ በርሀ ከም ውጽኢቱ ብርክት ዝበሉ ሰብ ሞያ ይስእናሎ ኢሉ ድሕሪ ስምምዕ ሰላም እቲ ሰራሕተኛ ናይ ፋይናንስ ፀገም ጥራሕ ዘይኮነስ መድሃኒት ከም ሕቶ ዝለዓል ኣይመሰሎን ነይሩ ሕጂ ግን ኣቑሑ ዘይሰርሑ እንተኮይኖም ናተይ ኣብዚ ምህላው ደኣ እንታይ ዓብስ ክብል ይኽእል እዩ ስለዚ ናይ 17 ኣዋርሕ ደሞዝ ኣይመፀን ናይ ዝሰርሖ ትርፊ ሰዓታት ኣይተኸፍሎን እቶም ዝኸዱውን ንሕብረተሰብና ኣገልግሎት እንህበሉ ባይታ ስለዘየለ በቲ ዝተምሃርናይ ኣገልግሎት ክንህበሉ ናብ እንኽእለሉ ቦታ ኢና ንኸይድ ዘለና እዮም ዝብሉ ይብል ኣብ ትግራይ ኩናት ድሕሪ ምውልዑ ልዕሊ 7000 ሰራሕተኛታት ዩኒቨርሲቲ መቐለ ንልዕሊ 1 ዓመት ደሞዝ ከይተኸፍሎም ብምጽንሑ ኣብ ሕማቕ ኩነታት መነባብሮ ምጽንሖም ምጽብጻብና ይዝከር ኣካል ዓይደር ሆስፒታል ዝኾነ ቤት ትምህርቲ ሕክምና ዩኒቨርሲቲ መቐለ እውን ኣብቲ እዋን 3000 ኣባላቱ ነዳዲ ኣብ ዘየለውሉ ብእግሮም እናተጓዕዙ ኣብ ጥራይ ከብዶምን ገሊኦም እውን ክሳብ ዝወድቁ እናሰርሑ ኣገልግሎት ይህቡ ምንባሮምን ይገልጽ ነይሩ ገሊኦም ፀገማት ድሕሪ ስምምዕ ፕሪቶርያን ሙቃም ግዜያዊ ምሕዳር ተኸልሉ እኳ እንተተፈትሑ ሰራሕተኛታት ሆስፒታል ዓይደር ግን ሕጂ እውን ናይ 17 ኣዋርሕ ሕሉፍ ደሞዝ ከም ዘይተኸፍሎም እዮም ዝገልጹ ኣብ ኢትዮጵያ ብመንጽርቲ ዝውሃብ ኣገልግሎት ደሞዝ ሰብ ሞያ ሕክምና ኣዝዩ ትሑት ምዃኑ ብርክት ዝበሉ ክእላታት ናብ ዝተፈላለዩ ውልቀ ትካላትን ሃገራትን ይኸዱ ኣለው ኣብ ትግራይ ኣብዚ እዋን ሰብ ሞያ ጥዕና ጥራይ ዘይኮነ ዝተፈላለዩ ክእላታትን መናእሰይ ብሕጋውን ዘይሕጋውን መንገድታት ካብቲ ሃገር ይወፁ ምህላዎም ይፍለጥ እቲ ሆስፒታል ኣብ ዓመት ካብ ትግራይ ካብ ጎረባብቲ ክልላት ኣምሓራ ዓፋር ከምኡን ኤርትራን ኣስታት 300,000 ተገልገልቲ ይመጽኡ ነይሮም በዚ መሰረት ከም መጥባሕቲ ሓንጎል ሕክምና መንሽሮ ጽኑዕ ክትትል ሕክምና ዝኣመሰሉ ኣብ ካልኦት ሆስፒታላት ዘይርከቡ ኣገልግሎታት ክህብ እንከሎ ኣብ ዓመት 8,000 ከበድቲ መጥባሕትታት ይፍጽም ኣስታት 5,000 ደቂ ኣንስትዮ ድማ ኣገልግሎት ወሊድ ከም ዝረኽባ ይገብር ነይሩ ሕጂ እዚ ቁጽሪ ኣዝዩ አንቀልቅሉ ይርከብ ስራሕ ካብ ዝጅምር 15 ዓመት ዝገበረ ሆስፒታል ዓይደር ኣብ ኣገልግሎት ሕክምና ምምሃር ምስትምሃር ምርምርን ኣገልግሎት ማሕበረሰብን ዝለዓለ እጃም ዝነበሮ ትካል ጥዕና እዩ ድሕሪ ምጅማር ኩናት
ጥዕና ትግራይ ግን ብዘይ ዝኾነ ዓይነት ባጀት ብውስን ብርኪ ኣገልግሎት ጥዕና ክህብ ድሕሪ ምጽንሑ ሕጂ ግን ብሰንኪ ሕፅረት ሰብ ሞያን ብልሽት ስትራቴጂካዊ መሳርሕታት መመርመርን ኣብ ኣዝዩ ዘሰክፍ ደረጃ ከም ዝወደቐ ዝሓበሩ ክኢላታቱ ነቲ ሆስፒታል ንምድሓን ዝኽእል ዘበለ ኩሉ እጃሙ ክገብር ተማሕፂኖም። እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናድኦና ኣብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮሜንት ምግባር ኣይትረስዑ። ሰላም